ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ዩክሬን እቲ ኣሜሪካ እትህባ ናይ ነዊሕ ርሕቐት ሚሳይላት ኣብ ውሽጢ ሩስያ መጥቃዕቲ ክትፍጽመሉ ፍቓድ ድሕሪ ምሃቡ፣ ዩክሬን ንመጀመርታ እዋን ኣብ ልዕሊ ሩስያ ብሚሳይላት ኣሜሪካ መጥቃዕቲ ፈጺማ ምህላዋ ሩስያ ከሲሳ። ቤት ጽሕፈት ፕሬዚደንት ሩስያ ክሬምሊን ኣውጺዎ ኣብ ዘሎ መግለጺ፣ ሎሚ ሰሉስ ንመጀመርታ እዋን ዩክሬን እቲ ብኣሜሪካ ሩስያ ከተጥቅዓሉ ዝተፈቕደላ ሚሳይላት ኣብ ጥቕሚ ብምውዓል ናብ ሩስያ ከም ዝተኮሰት ዕላዊ ገይሩ ኣሎ። መሰረት እቲ ብሩስያ ወጺኡ ዘሎ መግለጺ፣ ዩክሬን ሎሚ ንግሆ ኣብ ዞባ ብሪያንስክ ናይ ሩስያ ኣብ ዘካየደቶ መጥቃዕቲ፣ እቲ ብኣሜሪካ ዝወሃባ ናይ ነዊሕ ርሕቐት ሚሳይላት ኣብ ጥቕሚ ከም ዘውዓለት እያ ኣፍሊጣ። ኣብቲ መጥቃዕቲ ከኣ ዩክሬን ሓሙሽተ ሚሳይላት ኣብ ጥቕሚ ከም ዘውዓለት፣ ሓደ ካብቶም ሚሳይላት ድማ ጉድኣት ከም ዘብጽሐን ስብርባር ናይቲ ድማ ኣብቲ ዞባ ኣብ ዝርከብ ወተሃደራዊ ትካል ባርዕ ከም ዘስዓበን እውን እቲ ናይ ሩስያ መግለጺ ሓቢሩ። ዩክሬን ብዛዕባ እዚ ሩስያ ብሰሉስ ፈጺማቶ ኢላ ትኸሳ ዘላ መጥቃዕቲ ክሳብ ሕጂ ዝሃበቶ መግለጺ የለን። ይኹን እምበር ፕሬዚደንት ዩክሬን ቮሎዲሚር ዘለንስኪ፣ ባይደን ናይ ነዊሕ ርሕቐት ሚሳይላት ኣሜሪካ ሩስያ ከጥቅዕሉ ድሕሪ ምፍቃዱ፣ ኣብ ልዕሊ ሩስያ ሃንደበታዊ መጥቃዕቲ ክፍጽሙ ምዃኖም ተዛሪቡ ነይሩ እዩ። ብጀካ እዚ እውን ዘለንስኪ ንሃልኪ ማዕከናት ኢሉ መግለጺ ከም ዘይህብን እቶም ሚሳይላት ድማ ባዕሎም ክዛረቡን እዮም ክብል እውን ተዛሪቡ ነይሩ እዩ። ሚኒስትሪ ምክልኻል ሩስያ ኣውጺዎ ኣብ ዘሎ መግለጺ ድማ፣ እቲ ናይ ዩክሬን መጥቃዕቲ ሰዓት 3:25 ወጋሕታ ሎሚ ከም ዝተጀመረ፣ ሓደ ካብቶም ሚሳይላት ዕንወት ከም ዘስዓበ፣ ግን ከኣ ህይወት ሰብ ዝጠፍአ ከም ዘየለ ሓቢሩ ኣሎ። ሰራዊት ዩክሬን ኣቐዲሙ ኣብ ዞባ ብሪያንስክ ሩስያ ዝርከብ መኽዘን ተተኮስቲ ሃሪሙ ከም ዝነበረ ገሊጹ እኳ እንተነበረ፣ እቲ ናይ ኣሜሪካ ናይ ነዊሕ ርሕቐት ሚሳይላት ከም ዝተጠቀመ ግን ሓቢሩ ኣይፈልጥን እዩ። እቲ መጥቃዕቲ ከኣ ካብቲ ንሩስያን ዩክሬንን ዘዳውብ ከባቢታት 100 ኪሎ ሜተር ንውሽጢ ሩስያ ተፈጺሙ ዘሎ ኮይኑ፣ እዚ ፍጻመ ከኣ ኣብቲ ን2 ዓመት ቀጺሉ ዘሎ ኲናት ሓድሽ ዝለዓለ ደረጃ ወጥሪ ዘፈጥር ኩነታት ምዃኑ ይግለጽ ኣሎ። ማዕከናት ዜና ዩክሬን ንወተሃደራዊ ምንጪ ብምጥቃስ፣ እቶም ኣብዚ መጥቃዕቲ ኣብ ጥቕሚ ዝወዓሉ ሚሳይላት፣ እቶም ኣሜሪካ ኣብ ውሽጢ ሩስያ መጥቃዕቲ ንምፍጻም ፍቓድ ዝሃበትሎም ናይ ነዊሕ ርሕቐት ሚሳይላት ምዃኑ ገሊጸን ኣለዋ። ኣብ ክልል ኣምሓራ ዞባ ሰሜን ጎንደር ኣብ ዝርከብ በማኢት ዘለውሉ መዓስከር ስደተኛታት ኣለም ዋጭ፣ ኤርትራውያን ስደተኛታት ኣብ ትሕቲ ቀይዲ ከም ዝኣተዉ ተገሊጹ። ካብቲ ቦታ ሓበሬታ ዝሃቡ ኤርትራውያን ስደተኛታት ከም ዝገለጽዎ፣ ክሳብ ሕጂ ሓሙሽተ ኤርትራውያን ስደተኛታት ከም ዝተኣስሩ ክገልጹ እንከለዉ፣ እቲ ማእሰርቶም ከኣ ኣብቲ መዓስከር ከም ዝነበረን ክሳብ ሕጂ ድማ ከም ዘይተፈትሑን ሓቢሮም። ብዛዕባ እዚ ጉዳይ ሓበሬታ ከም ዝበጽሖ ዝገለጸ ነቲ መዓስከር ስደተኛታት ዝከታተል ትካል ስደተኛታት ውድብ ሕቡራት ሃገራት ኣብ ዝሃቦ ግብረ መልሲ ድማ፣ ካብቲ ኣብ ክልል ኣምሓራ ዝርከብ ኤርትራውያን ዝርከብዎ መዓስከር ስደተኛታት ኣለም ዋጭ ሓሙሽተ ስደተኛታት ከም ዝተኣስሩ ሓበሬታ ከም ዘለዎን ፍትሓዊ ፍርዲ ንኽረኽቡ ድማ ምስ ዝምልከቶም ኣካላት ይዘራረብ ከም ዘሎን እዩ ገሊጹ። እዚ ይኹን እምበር፣ ብዛዕባ ምኽንያት ማእሰርቲ ናይዞም ኤርትራውያን ብዝምልከት ብመንግስቲ ክልል ኣምሓራ ይኹን ፈደራል መንግስቲ ዝወጸ ዝኾነ ሓበሬታ የለን። ኣብ መዓስከር ኣለም ዋጭ ዝርከቡ ኤርትራውያን ስደተኛታት ኣብ ዝተፈላለየ እዋን ከም ጭውያ፣ ስርቅን ቅትለትን ኣጋጢምዎም ዝፍለጥ ኮይኑ፣ ዝበዝሕ እዋን ድማ እቲ እተፈጸመ በደላት ብዘይተሓታትነት ክሓልፍ እዩ ጸኒሑ። ሕጂ እውን እዞም ኣብ ትሕቲ ቀይዲ ኣትዮም ዘለዉ ኤርትራውያን ብዛዕባ ማእሰርቶም ኮነ ብዛዕባ ዝፈጸምዎ ዝበሃል ወይ ዝተኸሰሰሉ ጉዳይ እንድሕር ኣሎ፣ ዝኾነ ዝወጸ ሓበሬታ የለን። መንግስቲ ፈደራል ኢትዮጵያ ኣብ ክልል ኣምሓራ ምስ ሓይልታት ፋኖ ኣብ ኲናት ተጸሚዱ ኣብ ዘለወሉ እዋን፣ ብዝተፈላለዩ ዓለም ለኻውያን ትካላት ሰብኣዊ መሰላት ንሲቪላውያን ዕላማ ዝገበረ መጥቃዕቲ ፈጺሙ ዝብል ክሲ ይቐርበሉ ኣብ ዘሎ እዋን፣ ሂብዎ ኣብ ዘሎ ግብረ መልሲ፣ እቲ መጥቃዕቲ ይፍጸም ኣሎ ንዝብል ክሲ ነጺግዎ ኣሎ። ሚኒስተር ርክባት መንግስቲ ኢትዮጵያ ለገሰ ቱሉ ንማዕከናት ዜና ውሽጢ ሃገር ኣብ ዝሃቦ ግብረ መልሲ፣ ኣብ ወጻኢ ሃገር ብዝመደበሮም ብቋንቋታት ኢትዮጵያ ፈነወ ዘለዎም መሓውራት ዜና፣ መንግስቲ ፈደራል ጥሩፍ ኢሉ ኣብ ልዕሊ ዝጽውዖ ኣካል ንዝወስዶ ዘሎ ስጉምቲ ኣብ ልዕሊ ሲቪላውያን ዝተወስደ ስጉምታት ገይሮም የቕርብዎ ኣለዉ፣ እዚ ድማ ተቐባልነት የብሉን ኢሉ። ይኹን እምበር፣ እዚ ሚኒስተር ርክባት ብዛዕባተን እዚ ሓበሬታ ይነዝሓ ኣለዋ ዝበለን መሓውራት ዜና ስም ይኹን መዓስከ ከምዚ ሓበሬታ ዘርጊሐን ኣይጠቐሰን። ንሱ ወሲኹ፣ መንግስቲ ዝወስዶ ዘሎ ስጉምቲ ዝተመጣጠነን ዝተመደበን እዩ ክብል እንከሎ፣ ኣብ ልዕሊ ሲቪላውያን ድማ መንግስቲ ፈደራል ዝፍጽሞ ዝኾነ በደል የለን ኢሉ። ይኹን እምበር፣ ኣብቲ ምስ ዕጡቓት ፋኖ ዝግበር ዘሎ ኲናት፣ ሰራዊት ፈደራል ሰብ ኣልቦ ነፈርቲ ኣብ ጥቕሚ ኣብ ዘውዕለሉ፣ ኣብ ልዕሊ ሲቪላውያን መጥቃዕቲ ተፈጺሙ ምንባሩ ናይ ዓይኒ መሰኻኽር ገሊጾም ነይሮም እዮም። ዝሓለፈ ቀረባ እዋን ኣብ ሰሜን ጎጃም ዞን ዝብስት ኣብ ዝተባህለ ቀበሌ ኣጋጢሙ ዝተባህለ ናይ ሰብ ኣልቦ ነፈርቲ መጥቃዕቲ ልዕሊ 43 ሲቪላውያን ሰባት ምቕታሉ ተሓቢሩ ነይሩ እዩ። መንገዲ ኣየር ኢትዮጵያ ካብን ናብን ኣስመራ ዝገብሮ ዝነበረ በረራ ኣብ ወርሒ መስከረም ድሕሪ ምቁራጹ፣ ናብ ኣስመራ ዝበሩ መንገዲ ኣየራት ቁጽሮም ጎዲሉ፣ ከምኡ ድማ ካብ ናብ ኣስመራ ዝግበር በረራታት ተደሪቱ ድሕሪ ምጽናሕ፣ ሱዳን ዝመደበሩ ሓደ ካብ ፍሉጣት መንገዲ ኣየራት ምብራቕ ኣፍሪቃ ዝኾነ መንገዲ ኣየር ታርኮ ካብን ናብን ኣስመራ በረራ ክጅምር ምዃኑ ዕላዊ ገይሩ። እቲ ኣብ 2009 ዝተመስረተ ኣብ ካርቱም ሱዳን ዝመደበሩ፣ ምስ ዘሎ ኲናት ድማ ናብ ፖርት ሱዳን መደበሩ ዝቐየረ መንገዲ ኣየር ታርኮ 12 ዝበጽሓ ነፈርቲ ዘለውኦ ናብ 16 ከተማታት በረራ ዘካይድ ኮይኑ፣ ናብ ኣስመራ ድማ ቀጥታዊ ካብን ናብን በረራ ጀሚሩ ከም ዘሎን፣ ድሮ እውን ብመንገዲ ዕላዊ መርበብ ሓበሬትኡ ካብን ናብን ኣስመራ ትኬት ክቑርጽ ጀሚሩ ምህላዉ ተገሊጹ። ኣብቲ ብመንገዲ ጋዜጣ ኣውጺእዎ ዘሎ ሓበሬታ፣ ብርትዓዊ ዋጋ፣ ስሉጥን ምሉእን ኣገልግሎት፣ ነዊሕ ጠጠው ዘይብሉ ሓጺር ጉዕዞ፣ እኹል ሚዛን፣ ንመኸዲ ይኹን መምለሲ ንነፍሲ ወከፍ ገያሻይ ክልተ ሳንጣ፣ ነናይ 23 ኪሎ ግራም ማለት 46 ኪሎ ግራም፣ ናይ ኢድ ሳንጣ ድማ 7 ኪሎ ግራም፣ ጠቕላላ 53 ኪሎ ግራም ኣብ ትኬት እቱው ምዃኑ ብምግላጽ እዩ ካብን ናብን ኣስመራ በረራ ጀሚሩ ምህላዉ ዕላዊ ዝገበረ። መንገዲ ኣየር ታርኮ ናብ ፖርት ሱዳን፣ ጁባ፣ ኢንተበ ኡጋንዳ፣ ጅዳ፣ ሪያድ፣ ዱባይ በረራታት ዘለዎ ኮይኑ፣ ኣብ ቀረባ እዋን ድማ ናብ ዝተፈላለያ ካልኦት ከተማታት እውን በረራታት ክጅምር ምዃኑ ዕላዊ ገይሩ ኣሎ። ኣብታ ካብ ሶማል ተፈልያ ብርእሰ ምምሕዳር እትካየድ ሶማሊላንድ ኣብ ዝተኻየደ ፕሬዝደንታዊ ምርጫ፣ መራሒ ተቓዋሚ ሰልፊ ዋዳኒ ዓብድራሕማን መሓመድ ዓብዱላሂ ነቲ ሕጂ ዘሎ ፕሬዝደንት ሙሳ ቢሂ ስዒሩ ፕሬዝደንት እታ ሃገር ክኸውን ተመሪጹ። በዚ መሰረት ከኣ እቲ ሕጂ ተዓዋቲ ናይቲ ፕሬዝደንታዊ ምርጫ ኮይኑ ዘሎ ዓብዱራሕማን መሓመድ ዓብዱላሂ ሻድሻይ ፕሬዝደንት ሶማሊላንድ ኮይኑ፣ ነታ ካብ 1991 ኣትሒዛ ካብ ሶማል ዝተፈልየት ግን ከኣ ኣህጉራዊ ተፈላጥነት ዘይብላ ሶማሊላንድ ክመርሕ እዩ። ውጽኢት ናይዚ ፕሬዝደንታዊ ምርጫ ሶማሊላንድ ዕላዊ ድሕሪ ምዃኑ፣ ኢትዮጵያ ንዓብዱራሕማን መሓመድ ዓብዱላሂ እንቋዕ ሓጎሰካ ዝብል መልእኽቲ ክትሰድድ እንከላ፣ ንሶማሊላንድ ድማ በቲ ዘካየደቶ ዕዉት ምርጫ ንኢዳላ። ሕቡራት መንግስታት ኣሜሪካ ብወገና ውጽኢት ናይዚ ምርጫ ዕላዊ ድሕሪ ምዃኑ፣ ሶማሊላንድ ንዴሞክራሲ ዘለዋ ተወፋይነት ብምንኣድ፣ ነቲ ሓድሽ ፕሬዝደንት ኮይኑ ተመሪጹ ዘሎ ዓብዱራሕማን መሓመድ ዓብዱላሂ እንቋዕ ሓጎሰካ ክትብል እንከላ፣ ነቲ ኣብታ ሃገር ዝካየድ ሰላማዊ ምስግጋር ስልጣን እውን ናእዳ ዝግብኦ እዩ ብምባል ገሊጻቶ ኣላ። ብጀካ እዚ እውን ኣሜሪካ ንሶማሊላንድ ኣብ ዴሞክራሲያዊ ምሕደራን ሰላማዊ ምስግጋር ስልጣንን ኣብ ቀርኒ ኣፍሪቃ ጥራይ ዘይኮነ ካብኡ ወጻኢ እውን ኣብነት እያ ብምባል ንኢዳታ ኣላ። እቲ መግለጺ ናይ ኣሜሪካ ብመንገዲ ኤምባሲ ኣሜሪካ ኣብ ሶማልያ ዝወጸ ኮይኑ፣ ውጽኢት ናይቲ ምርጫን እቲ ምርጫ ዝተኻየደሉ ኣገባብን ሶማሊላንድ ኣብ ምሕደራን ዴሞክራሲያዊ ስርዓትን በጺሓቶ ዘላ ብሉጽ ደረጃ ዘርኢ እውን ኢላቶ ኣላ። እቲ ሕጂ ፕሬዝደንት ሶማሊላንድ ኮይኑ ተመሪጹ ዘሎ ዓብድራሕማን ንነዊሕ እዋን ኣብ ባይቶ ሶማሊላንድ ከገልግል ዝጸንሐ ፖለቲከኛ ኮይኑ፣ ቅድሚ ሕጂ እውን ኣፈኛ ባይቶ እታ ሃገር ኮይኑ ሰሪሑ ከም ዝፈልጥ ይግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።